ቤት የለም። ሃሌሉያ። ያዕቆብ ከምኡ ኢልዋ ነታ ቤት፣ ነታ በረኻ፣ እንታይ ኢልዋ? እዚኣስ ቤት ኣምላኽ እያ። ሃሌሉያ። እዚኣ ቤትኤል እያ። ሃሌሉያ። እንኳዕ ናብ ቤትኤል ብደሓን መጻኹም። ሃሌሉያ። ንሕና እውን ቤትኤል ኢና። ቤትኤል ናይዞም ቤትኤል እዮም ዘውፁ ቸርች ጥራይ ኣይኮነትን። ቤትኤል ናይ ኩላህና እዩ። ሃሌሉያ። ኣሜን። ናብ ቤትኤል እንኳዕ ደሓን መጻኹም። ሃሌሉያ። ስለዚ ኩሉ ግዜ ናብ ቤትኤል ክንመጽእ ከለና ህላውነት ናይ ኣምላኽ ክፍለጠና፣ ጽድቅን ፍርሃትን ክንገብር ይግብኣና። እዛ ቦታ ክንደይ ተፍርህ እያ ኢሉ ያዕቆብ። ሃሌሉያ። ኣምላኽና የፍርህ እዩ። ኣምላኽና የፍርህ እዩ። ንኣምላኽ ምፍራህ ጥበብ እዩ ኣሕዋተይ። ንኣምላኽ ምእዛዝ ጥበብ እዩ። ብዙሓት ጠቢባን ኣብዚ ምድሪ ክህልዉ ይኽእሉ እዮም። እዚ ንሪኦ ዘለና ቴክኖሎጂ ኣዝዩ ጥበብ ዝተሓወሰ እዩ። ግን ንኣምላኽ ክቋጽርዎ ስለ ዘይክእሉ ዕሽነት እዩ። ጠበብካ ተጠበብካ ኣብ ዓለም ዝጠቅም ኣይኮነን። ፍርሃት ኣምላኽ እያ እታ ናይ መጀመርያ ትእዛዝ። ስለዚ ቤት ኣምላኽ ኣዝዩ የፍርህ እዩ። ኣይንለማመዶ። ህላውነት ኣምላኽ ዘለዎ የፍርህ እዩ። ኣይኮነን ኣነ ንስኻትኩምን እቶም ዝሓለፉ ኣቦታትና ከማን እናረዓዱ እናንቀጥቀጡን እዮም ንኣምላኽ ዝእዘዝዎን ዘምልኽዎን ነይሮም። ኢየሱስ ክርስቶስ ጎይታ እዩ። ዘለና ትምህርቲ ነዊሕ እዋን ሒዝናዮ ኣለና። ኣርእስትና ኩሉ ግዜ ንዝክሮ ኢና። መለክዒና ኢየሱስ ክርስቶስ እዩ ዝብል እዩ። ነፍሲ ወከፍና ንርእስና ኣብ ቅድሚ ክርስቶስ ብዓይኒ ክርስቶስ እናጠመትና እግዚኣብሔር ኣምላኽ እውን ክርእየና ከሎ ብክርስቶስ ሓሊፉ እዩ ዝርእየና። ስለዚ ክንቀርብ ከለና ኣብ ቅድሚ ኣምላኽሲ በይንኻ ኣይኮንካን። ኢየሱስ ዝበሃል ኣሎ ምሳኻ። ኣብዛ ዓለም ክንከይድ ከለና በይንና እዩ ዝመስለና፣ ግን ኣይኮነን። ኢየሱስ ዝበሃል ኣሎ ምሳና። ሃሌሉያ። ስለዚ ንስኻ በይንኻ ኣይኮንካን፣ ንስኺ በይንኺ ኣይኮንክን። ኩላህና በይንና ኣይኮነን። ሃሌሉያ። ኢየሱስ ክርስቶስ ጎይታ እዩ። ንርእስና መለክዒና ክንፈልጦ ይግባእ። ጎይታ እኳ ክዛረብ ከሎስ መስፈሪኹምሲ ንኹኑኽ ደኣ ይኹን ኢሉ። ምስላ ኣለና፣ ካብ እኽልስ ሰብ ይስፈር ዝበሃል። ሰብ ክስፈር መዓት እዩ። እሞ ኸዓ እግዚኣብሔር ክሰፍረና ከሎ ብምሕረቱ ይጠምተና። ኣሜን። እግዚኣብሔር ክሰፍር ከሎ ክልእኾም ከሎ ንበዓል ነቢ ሕዝቅኤልሲ ገርም እዩ። ስፈር እሞ ዓቅን እሞ እናበለ ናብቲ ቤት ኣምላኽ ዝልእኾም ነይሩ። ዘንጉ እናዘርግሐ ክዕቅን ከሎ ኣዝዩ ይገርም እዩ። ስለዚ ኣይኮነን ኣምላኽ ሰብ ንሰብ ከማን ካብ እኽሊ ሰብ ይስፈር እዩ። ኣሜን። ስለዚ እግዚኣብሔር ይሰፍር እዩ። መስፈሪና ንኹኑኽ ክኸውን ይግባእ። ኣብ ልዕሊ ሓውና ኹን ኣብ ልዕሊ ገዛእ ርእስና። ኣሜን። ስለዚ መለክዒ ናይ ኩላህና ኢየሱስ ክርስቶስ እዩ። ንስኻ ብደም እቲ ዝገሸን ዝተዓደግካን ዝተዓደግክን ሓፍትን ሓውን ኢና። ኣሜን። ሃሌሉያ። ስለዚ ኩላህና ናይ ክርስቶስ መንነት ዘለና ተማቐልቲ ኣምላኻዊ ባህሪ መታን ክንከውን ኢሉሲ ክርስቶስ ኣብ ክንዳና ሞተ። ኣሜን። ስለዚ ተማቐልቲ ኣምላኻዊ ባህሪ ክንከውን እዩ ዘለና። ተማቓሊ ኣምላኻዊ ባህሪ ማለት ከኣ ንኣምላኽ ምእዛዝ፣ ንኣምላኽ ምምሳል፣ ንኣምላኽ ምስማር፣ ብጽድቅን ቅድስናን ምምላስ እዩ። ንሪኦም ኣለና ኩሎም ነገስታት እንድሕር ርኢናዮም፣ እቲ ናይ ምድሪ ዳዊት፣ ንጉስ ዳዊት ከማን ነቲ መስፈር ናቱ ክመልእዎ ኣይከኣሉን። ሰፍሮም ከሎ እግዚኣብሔር ኣምላኽ ክርእዮም ከሎስ ኩሎም ጎደሎ ናይ ዳዊት እዮም። ንዳዊት ክሰፍሮ ከሎ እግዚኣብሔር ግን እቲ ከም ልበይ ዝበለ ሓሳብ ኣምላኽ ዘለዎ፣ ፍቓድ ኣምላኽ ዝገብር ኢልዎ። ሃሌሉያ። ክርእዮም ከሎ ግን ንዕኦም ከምኡ ይበሎምን። ገለ ውሑዳት ኣለዉ ብመገዲ ዳዊት ዝኸዱ ነገስታት፣ ግን ከም ዳዊት ኣይኮኑን። ኢየሱስ ክርስቶስ ጎይታ እዩ። ስለዚ እዞም ነገስታት እዚኦም ብዙሕ ከይድና ኣለና። ሕጂ ሎሚ 11 ክፋል እያ ንርኢ ዘለና። ነዊሕ እዋን ስለ ዝገበረ ክነብሎ ንኽእል ኢና። ግን ንሓንቲ ጥቕሲ ኣላ ኩሉ ግዜ ንብላ። እታ ጥቕሲ ንዝክራ እንድሕር ኮይና ኣብ ካልኣይ ዜና መዋእል ምዕራፍ 16 ዘላ ፍቕዲ 9 ከምዚኣ ትብል፣ እቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ፣ ኣዒንቲ እግዚኣብሔር ናብ ብዘላ ምድሪ እየን ዝዞራ። ኣሜን። ኣሜን። ሃሌሉያ። እዚ ኩሉ ግዜ ክንሓስቦ ይግባእ። ኣዒንቲ እግዚኣብሔር ናብ ብዘላ ምድሪ ይዘራ። እንታይ ከገብራ? ነቶም ብፍጹም ልቢ ናብኦም ትጽጋዕ። ካልኣይ ዜና መዋእል 16 ፍቕዲ 9። ምዕራፍ 16 ፍቕዲ 9። እቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖም፣ ኣዒንቲ እግዚኣብሔር ናብ ብዘላ ምድሪ ይዘራ። ሃሌሉያ። ስለዚ እዚ ሓሳብ እዚ ኩሉ ግዜ ንሓስቦ ይግባእ። እግዚኣብሔር ኩሉ ግዜ ኣብ ዙርያኻ ምሳኻ ከም ዘሎ እናሓሰብካ። ዮሴፍ ሓደ ግዜ ከምዚ ገይራቶ፣ እታ ሰይቲ ንጉስ ባርያ ኣብ ዝነበረሉ ግዜ፣ ግዙእ ኣብ ዝነበረሉ ግዜ ክትዕምጾ፣ ንዓ ምሳይ ደቀስ ክትብሎ ምስ ጀመረት፣ ጎይታይ ኩሉ ነገር ኣብዚ ቤት ሂብኒ፣ ንዓኺ ጥራይ ግን ኣይሃበኒ። እዚ ዓብዪ ሓጢኣት ከመይ ገይረ ኣብ ቅድሚ ኣምላኽ ክገብሮ? እንገብሮ ዓብዪ ይኹን ንእሽተይ፣ ጽቡቕ ይኹን ክፉእ ኣብ ቅድሚ ኣምላኽ እዩ። ካብ ኣዒንቲ ኣምላኽ ዝስወር ነገር የለን። ዳዊት ኢሉ፣ ምንጻፈይ እኳ ናብ ሲኦል እንተገበርኩ፣ እስኻ ኣብኡ ኣለኻ። ስለዚ ኣሕዋተይ፣ ኣዒንቲ እግዚኣብሔር ኩሉ ግዜ ኣይኮነን ኣብ ውሉዱ፣ ንሕና ኣብ ብዘላ ምድሪ ይዘራ። ነቶም ብምሉእ ልቡ ናብኦም ዝጽግዑ ኸኣ ከጽንዖም እየን ከምኡ ዝገብራ። እዚ ነገር እዚ እንድሕር ኣልዩኩም ኢሉ፣ ሃካያትን ዘይተፍርዩን ክትኮኑ ኣይሓድገኩምን ኢሉ ጴጥሮስ ክዛረብ ከሎ። ስለዚ ትሕትና እንድሕር ኣለና፣ ፍርሃት ኣምላኽ እንድሕር ኣለና፣ ንእግዚኣብሔር ኣምላኽ ዓበያ። ሓወይ ሓደ ነገር፣ ሓንቲ ትምህርቲ ሓደ ግዜ ምሂርና፣ እታ ርእስታ ጥራይ ደስ ትብለኒ፣ ንእግዚኣብሔር ብሓንቲ ነገር ንሓግዞ። ሓንቲ ነገር ንሓግዞ ንእግዚኣብሔር ኣሕዋተይ። እግዚኣብሔር ሓንቲ ነገር ይደሊ ካባና። ቅድስና ድያ ዘላትካ? ቅድስና ክሓሉ። ፍርሃት ድያ ዘላትካ? ፍርሃት ክሓሉ። ትሕትና ድያ ዘላትካ? ትሕትና ክሓሉ። ንዓ እዩ ዘብዝሕ እግዚኣብሔር። እግዚኣብሔር 100 ኮንካ ምጻእ ይብለካኒ። ንኣብርሃም ሓደ ግዜ ውጻእ ምስ በሎ፣ ኩሎም ስድርኡ ሒዙ ወጺኡ። እሱ ግን ንበይኑ ንዕኡ እዩ ዝደሊ። እግዚኣብሔር ንበይንኻ ንዓኻ ዝደሊ። ስለ እግዚኣብሔር ክጥምት ከሎ ኣብ ምድሪ፣ ነቶም ልቦም ናብኡ ዝጽጋዕ፣ ነቶም ዝደልይዎ፣ ነቶም ዝጽውዕዎ። ጽና ከይኮነን እግዚኣብሔር መልሲ ኣለዎ፣ ጸሎትና መልሲ ኣለዎ። እግዚኣብሔር ይምልስ እዩ ዝብል እኮ እሱ እዩ። እግዚኣብሔር ስለ ኩሉ ግዜ ጸሎትና ዝሰምዖ፣ ምህለላና ስለ ዝሰምዖ፣ ስለ ዝጥምተና፣ ስለ ዝርእየና፣ ካብ ኣዒንቱስ ዝርእዩስ ኣይንፍለን ስለ ዝኾንና። ብፍላይ ኣብዚ ሎሚ ግዜ፣ ከምዚ ኢሉ ኣብ ዕብራውያን፣ ብሰማያት ዝሓለፈ ሊቀ ካህናት የሱስ ክርስቶስ ኣሎና እዩ። ብሰማያት ዝሓለፈ ማለት ሲ፣ ሰማያት ሰማያት ዘይሓዞ ክፉት ዝኾነ። ሕጂ ኣነ ንስኻትኩም ማኪና እናዘወርና ክንጽሊ ንኽእል ኢና፣ እግዚኣብሔር ሰምዓና። ክሽነ እናሰርሓና ከሎና ንጽሊ ንኽእል፣ እግዚኣብሔር ሰምዓና። ግድን ዘይተንበርከኽና የብለናን። ብሰማያት ዝሓለፈ ክርስቶስ ኣለና፣ ዝተኸፈተ ክፉት ዝኾነ ሰማይን ናትኩምን ናተይን ክፉት ኣይኮነ፣ ዕጹው ኣይኮነ፣ ክፉት እዩ። ኣረ? ሰማያት ተዓጽዩኒ እዩ ዝበሎ። ሰማያትኩም ብክርስቶስ እዩ ዝተኸፈተ እዩ። ብግዜ ዳንኤል ሰማያት ተዓጽይዎ። ይጽሊ ዳንኤል፣ ጸሎት የለን። ኣብ ሰማይ ግን ሓደ ነገር ኮይኑ፣ ነቲ መልሲ ሒዙ ዝመጽእ ነበረ ሚካኤልሲ፣ እቲ መልኣኽሲ ዓጊቶሞ። ሚካኤል ግን ተዋጊኡ ነቲ መልእኽቲ ኣምጺእዎ። ን30 መዓልቲ ግን ዳንኤል ይጽሊ ኣየቋረጸን። ናተይን ናትኩም ግን ሕጂ ንሕጂ ይስማዕ ብክርስቶስ የሱስ ስለ ዝኾነ። ኣሜን። ኣብ ዘመን እዚ ክንውለድ ክንፍጠር፣ ኣብ ዘመን እዚ ኣመንቲ ክንከውን ትዕድልቲ እዩ። ነንባሆ፣ ሓደ ሓደ ግዜ ነንባሆ ኢና። ነቶም ደቂ እስራኤል ዝረኣይዎ፣ ንየሱስ ዝረኣይዎ ደቀ መዛሙርቲ ዝነበሩ ደቂ እስራኤል ብሓደ ክሰግሩ ከለዉ ሲ፣ ዋይ፣ እዚ ኣብዚ ዘመን እዚ ነይረ ዝኸውን ንብል ንሓስብ ሓደ ሓደ ግዜ። ዘለናዮ ዘመን ይበልጽ። ንሳቶም ብጽላሎት እዮም ዝሓለፉ እዩ። ጽላሎት እዩ ንዓኦም ኩሉ። እዚ ኢሉ ጳውሎስ እኮ፣ እዚ ሲ ኩሎም ኣቦታት ሲ ክርእይዎ እንዳደለዩ፣ እዚ ኩሎም ነቢያት ቅዱሳን ክርእይዎ እንዳደለዩ፣ ግን ንስሌኹም ጴጥሮስ ነው ኢሉ፣ ንስሌኹም እንዳጸሓፉ እዮም ሓሊፎም። ስለዚ ዘመንና ይጽብቕ። ኣብቲ ዓመጻ ዝበዝሖ፣ ኣብኡ ጸጋ ኣምላኽ ይዓዝዝ ኢሉ። ኣብቲ ሓጢኣት ዝበዝሖ፣ ጸጋ ኣምላኽ ይዓዝዝ። ኣሜን፣ ሃሌሉያ። ኣብዛ ዓለም እዚኣ ተበላሽያ እንተዘላ፣ ኣዝዩ ጸጋ ኣምላኽ ከኣ እናበዝሐ እዩ ዝኸይድ፣ እናዓዘዘ እዩ ዝኸይድ፣ ግዝኣት ኣምላኽ እንዳሰፍሐ እዩ ዝኸይድ፣ መንግስቲ ኣምላኽ እንዳሰፍሐት እያ ትኸይድ። ስለዚ ደገታት ሲኦል ኣይሕይልዋን ይብሎ። መንግስተይ ኣብዚ ከውሒ እዚ ክስርታ እየ፣ ደገታት ሲኦል ኣይክሕይልዋን ይብሎ። ሃሌሉያ። ስለዚ እቲ ከውሒ ክርስቶስ ስለ ዘሎ መንግስቲ ሲኦል ተበርትዐት፣ መንግስቲ ሰይጣን ተበርትዐት፣ ዓለም ተበርትዐት፣ ነቲ ሓሳብ ኣምላኽ ግን ከጸልምትዎ ኣይክእሉን እዮም። ስለዚ ኢሉ እዮብ፣ ሕጂ ፈለጥኩ ኢሉ። ቀደም ብሰማዒ እዝኒ ሰሚዐ ነይረ፣ ሕጂ ግን ንዓይነተይ ብርግጽ ርእየ ኣለኹ ኢሉ። ሃሌሉያ። ኣነ እኮ ንስኻትኩም ንክርስቶስ ዝረኣና ሰባት ኢና፣ ብክርስቶስ ዝደሓንና ሰባት ኢና። ኣሜን። ስለዚ ኣጆኹም ኣሕዋተይ፣ ተስፋ ኣለና። ተስፋ ኸዓ ህያው ዝኾነ ተስፋ እዩ። ኣሜን። ኣሜን። ሃሌሉያ። ኢየሱስ ክርስቶስ ጎይታ። ስለዚ እዞም ነገስታት እዚኣቶም እንድሕር ርኢናዮም፣ ክሓልፉ ከለዉ መለክዒ ዳዊት እዩ፣ ምስ ናይ ዳዊት መለክዒ ግን ከይመልኡ ሓሊፎም። ሰባት ምዃኖም ስለ ዘይተርፍ። ዳዊት ሰብ ምዃኑ ይተረፎን እዩ፣ ግን ብዓይኒ እግዚኣብሔር ምሕረት ኣምላኽ ስለ ዘበዝሓሉ ኣብ ቅድሚ ኣምላኽ ቅቡል ዝኾነ ሰብ እዩ ዳዊት። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብ ዝሓለፈ ዝረኣናዮ ሻውዓይን ሻድሻይን ነገስታት ርኢና ነርና። እቶም ናይ እስራኤል ነገስታት ርኢና፣ ናይ ይሁዳ ነገስታት ርኢና ነርና። ንሎሚ ግን ቁሩብ ትንክፍ ኣቢለ ናይ ንጉስ ዮኣስ፣ ንጉስ ዮኣስ ዝበሃል ንጉስ ነጊሱ ኣብ ይሁዳ። እዚ ኸዓ ድሕሪ መን እያ ትበሃል እቲኣ ብሓይላ ዝነገሰት ሰበይቲ? ኣታልያ ትበሃል? ወዳ ምስ ንጉስ ነይሩ ምስ ሞተ፣ ብድሕሪ እሳ ብሓይላ ነጊሳ፣ ንኹሎም ነገስታት ወይ ዓሌት ነገስታት ኣጥፊኣ። እዚ ግን ብኣዝዩ ኣዝዩ ዘገርም ካብ ብሱል ጥረ እዩ ዝበሃል፣ ካብ ብሱል ጥረ ኮይኑ ወፂኡ ኣብ ቤት ነገስታት፣ ኣብ ቤት ንጉስ ን7 ዓመት ተቐሚጡ፣ ወዲ 7 ዓመት ምስ ኮነ እዩ ነጊሱ። ኣዝዩ ዝገርም፣ እዚ ንጉስ እዚ ክነግስ ከሎ ወዲ 7 ዓመት እዩ። ግን ጸጋ ኣምላኽ ስለ ዘኽእል ኣኽኢልዎ፣ ንብዙሕ ዓመታት ከኣ ንጉስ ኮይኑ ገዚኡ። ንጉስ ዮኣስ ብዙሕ ጽቡቕ ዝገበረ፣ ኣብ መወዳእታኡ ኸኣ ዝተበላሸወ ንጉስ እዩ። ካብ እግዚኣብሔር ካብ ብዙሕ ነገር ኣውፂእዎ ከሎ፣ ካብ ንእስነቱ ሓልይዎ ከሎ፣ እናረኣየ ከሎሲ፣ ግን ኣብ መወዳእታኡ ትሪኦ ከለኻስ ዝተበላሸወ ህይወት ዘለዎ እዩ። ጽቡቕ ኣለዎ፣ ግን ከኣ ዝተበላሸወ ነገር፣ መወዳእታኡስ ዘይጽቡቕ እዩ። ክቐትልዎ ከለዉ ክመውት ከሎ ኢና ንርኢ። ከምዚ ይብለና፣ እንድሕር ካልኣይ ዜና መዋእል ምዕራፍ 24 ርኢና፣ ፍቕዲ 25። ይቕሬታ፣ ካልኣይ ዜና መዋእል ምዕራፍ 24 ፍቕዲ 22። ኖ፣ ዋላ እዚኣ ከማን ኣይኮነትን። እዚ እቲ ናቱ ተኣሽሙ እዩ። ኣብ መወዳእታ ብዛዕባ ናቱ ዝተዛረብዎ እዩ። ዮኣስ ክነግስ ከሎ ወዲ 7 ዓመት ነበረ። ምዕራፍ 24 ፍቕዲ 1። ዮኣስ ክነግስ ከሎ ወዲ 7 ዓመት ነበረ፣ ኣብ ኢየሩሳሌም ከኣ 40 ዓመት ገዝአ። ስም ኣዲኡ ድማ ጸብያ፣ ንሳ ኸኣ ብኤርሸባዕ እያ። ዮኣስ ኣብ ኩሉ ዘመን እቲ ካህን ዮያዳ ኣብ ቅድሚ እግዚኣብሔር ቅኑዕ ዘበለ ገበረ። ዮያዳ ድማ ክልተ ኣንስቲ ኣምጽእሉ እሞ ኣወዳትን ኣዋልድን ወለደ። ብድሕሪ እዚ ዮኣስ ነታ ቤት እግዚኣብሔር ክሕድሳ ሓሰበ ይብለና። እዚ ጽቡቕ ነገር ናቱ እዩ። ብዙሕ ነገር ሓሲቡ፣ ብዙሕ ነገር ገይሩ፣ እቲ ገንዘብ ክኣቱ ክወፅን ንቤት ኣምላኽ ክዕርን ክጽግንን ጀሚሩ እዩ ዮኣስ። ኣብ መወዳእትኡ ግን ብዙሕ ጽቡቕ ዘይገበረ ስለ ዝነበረ፣ ወዲ ዮኣስ እቲ ካህን ዝነበረ፣ መኻሪ ጽቡቕ ዝነበረ፣ ምስ ሞተ ወዱ መንፈስ ኣምላኽ መሊእዎ ካህን ስለ ዝነበረ፣ ሓደ ቃል ተዛሪቦ፣ እሱ ግን ነቲ ቃል ክእዘዞ ስለ ዘይደለየ፣ ንዕኡ ክቐትሎ ከሎ ኢና ንርኢ። ዘካርያስ ዝበሃል እንድሕር ርኢናዮ ፍቕዲ 20፣ 24፣ ካልኣይ ዜና መዋዕል ምዕራፍ 24 ፍቕዲ 20፣ ዘካርያስ ወዲ ካህን ዮያዳ ድማ ብመንፈስ ኣምላኽ ለበሰ እሞ ኣብ ልዕሊ እቶም ህዝቢ ደው ኢሉ በሎም፣ ኣምላኽ ከምዚ ይብል ይብለኩም ኣሎ፣ ስለምንታይ ኢኹም ትእዛዝ እግዚኣብሔር ዘፍረስኩም? ሰናይ ኣይክትረኽቡን ኢኹም። ንእግዚኣብሔር ስለ ዝሓደግኩሞ ንሱ ኸኣ ሓዲጉኩም እዩ። ሽዑ ንዕኡ ተመሓሓሉ፣ ብትእዛዝ ንጉስ ድማ ነቲ ኣብ ኣጸድ ቤት እግዚኣብሔር ዳርባ እምኒ ቀተልዎ ይብለና። ንጉስ ዮኣስ እቲ ነቦኡ ዮያዳ ዝገበረሉ ምሕረት ኣይዘከሮን። እቲ ወዱ ደኣ ቀተሎ። ንሱ ግና ክመውት ከሎ ነዝስ እግዚኣብሔር ይርኣዮ ይድለዮ በለ ይብለና። እቲ ካህን ክመውት ከሎ ንጉስ፣ እቲ ካህን ዘካርያስ ማለት እዩ። ስለዚ ጽቡቕ ዘይገበረ እቲ ብንእሽትኡ ከሎ ናብ ንግስነት ከምጽኦ ከሎ ክቐብኦ ከሎ እዚ ንጉስ ዮያዳ እዩ ናብ ንግስነት ኣምጺእዎ፣ ወይ ካብቲ ቤት ኣምላኽ ኣውጺኡ፣ ካብቲ ተሓቢእዎ ዝነበረ ኣውጺኡ ናብ ንግስነት ከምጽኦ ጽቡቕ ነገር ዝገበረሉ ሰብ እዩ። መኻሪኡ ኸኣ ነበረ ይብለና። ኣብታ ቀዳመይቲ ዘንበብናያ ምዕራፍ 24 መኻሪኡ ኸኣ ነይሩ። ጽቡቕ ገይሩ ዝመኽሮ፣ ጽቡቕ ገይሩ ዘመሓድሮ፣ ከምዚ ግበር፣ ከምዚ ትግበር እናበለ ዓብዪ ሰብ እዩ፣ ናይ ኣምላኽ ሰብ እዩ፣ ካህን እዩ። ጽቡቕ ምኽሪ እናመኸረ ኸኣ እዩ ዝወስዶ ነይሩ። ደሓር ግን ናብ ሕማቕ ነገር ክገብር ጀመረ። ወዱ እውን ከም ናይ ኣቦኡ ክመኽሮ ተጀመረ፣ ግን ንወዱ ክሰምዖ ኣይደለን፣ ንወዱ ከቕትሎ ከሎን ከጥፍኦ ከሎን ኢና ንርኢ። ስለዚ 23 ድሕሪ ናይ ፍቓድ ምዕራፍ 24፣ 23፣ ኮነ ድማ ኣብቲ ዓመት፣ እታ ዓመት ምስ ሓለፈት፣ ሰራዊት ሶርያ ናብኡ ደየበ እሞ ናብ ይሁዳን የሩሳሌምን ኣትዮም ብዘሎ ሓላቑ ህዝቢ ካብቲ ህዝቢ ኣጥፍእዎ። ንኹሉ እቲ ምርኮኦም ከኣ ናብ ንጉስ ናብ ደማስቆ ወሰድዎ። እቲ ሰራዊት ሶርያ ድማ ብሒደት ጭፍራ ሰብ መጸ። እቶም ህዝቢ ንእግዚኣብሔር ኣምላኽ ኣቦታቶም ሓዲጎም ስለ ዝነበሩ ግና፣ እግዚኣብሔር ኣዝዩ ብዙሕ ሰራዊት ኣብ ኢዶም ሃቦም። እቲ ፍርዲ ኸኣ ኣብ ልዕሊ ዮኣስ ኣውረድዎ ይብለና። 25፣ እዚኣቶም ብኡ ምስ ከዱ ኸኣ፣ ንሱ ኣዝዩ ሓሚሙ ከሎ ሓዲግዎም ነይሩ። ገላውኡ ብምኽንያት ደም ደቂ ካህን ዮያዳ ተመሓሓሉ፣ ኣብ ዓራቱ ቀተሎም እሞ ሞተ ይብለና። ስለዚ ምስ ሞተ እውን ኣብቲ ቤት ነገስታት፣ ናይ ነገስታት መቓብር ዝበሃል ኣሎ፣ ኣብኡ ኣይቀበሮን ይብለና። ሞተ ኸኣ ኣብ ከተማ ዳዊት ቀበርዎ፣ ግና ኣብ መቓብር ነገስታት ኣይቀበርዎን ይብለና። እዚ ክርኢና ሕሪና ኢኹም ብቐዳማይ ስለ ዝረኣየ ከም መዘከሪ ደልየ ርኢናዮ። ካብ ጥረ ወፂኡ፣ ካብ ሞት ወፂኡ፣ ካብ ኩሎም እናተቐተሉ ከለዉ እግዚኣብሔር ሰናይ ገይሩሉ ወፂኡ ከሎ፣ እሞ ካብ ብንእስነቱ ናብ ንግስነት ኣምፂእዎ ከሎ፣ ግን ክንሪኦ ከለና ሰናይ ከኣ ዘይገብር፣ ንኣምላኽሲ ዘይፈልጥ፣ ሓሳብ ኣምላኽ ዘለዎ እዩ ዝብገሱ፣ ደሓር ግን ኣብ መወዳእታ እዮም። ስለዚ ክርስትና ካብ መጀመርቲ መወዳእቱ እዩ ዝኸብድ። መጀመርያ ክትጅምር ትኽእል ኢኻ። ሰብ ዝደሓኑ እኮ ብዙሓት ንረክብ ኢና። ጎይታ ተቐቢለ እንድየ ይብለካ፣ ግን ዘይቅጽለሉ፣ ዘይዓቢ፣ ኣብኡ ኣብ ዘይስረት ኣብ ክርስቶስ ኣሎ። ስለዚ እቲ ኢልዎ ጎይታና የሱስ ክርስቶስ ከኣ ኣብቲ ጉንዲ ዘይጸንዐ ይቑረጽ፣ ይድርበ ከኣ ንግዳም እዩ። ስለዚ ክንጸንዕ ይግብኣና። እዚ ሰብ እዚ ኣብ ኣምላኽ ዘይጸንዐ፣ ኣብ ኣቦኡ ዳዊት ዘይጸንዐ ሰብ እዩ። ሰናይ ነገር ገይረሉ ከሎ፣ ብኸምኡ ከም ንእሽቶ ከሎ፣ ወዲ 7 ዓመት ክነግስ እኮ ቀሊል ነገር፣ እዚ ተኣምራት ናይ እግዚኣብሔር ሓይሊ ኢኻ ትብሎ። ግን ነቲ ተኣምራት ናይ እግዚኣብሔር ሓይሊ ዘየስተውዓለ ዘይፈለጦን ሰብ እዩ። ብድሕሪኡ፣ መወዳእታ እንድሕር ኣንቢብና፣ ምዕራፍ 24፣ ብናይ ደቁን ብናይ ብዝሒ እቲ እተጻዕነ ግብርን ሰናይ ምሕዳስ ቤት ኣምላኽን፣ እንሆ ንሱ ኣብ ትርጓሜ መጽሓፍ ነገስታት ተጻሒፉ ኣሎ። ኣብ ክንድኡ ድማ ወዱ ኣማስያ ነገሰ ይብለና። ስለዚ ናይ ዮኣስ ንግስነት ድሕሪ ርኢናዮ፣ እግዚኣብሔር ካብ ጽቡቕ ዝገበረሉ ሰብ እዩ፣ ግን ንሓሳብ ኣምላኽን ምሕረት ኣምላኽን ፍቓድ ኣምላኽን ዘይፈለጠ ሰብ እዩ። ንሎሚ ንሪኦ ንጉስ ኣማስያ ዝበሃል እዩ። ኣማስያ ኸኣ ወዱ ንዮኣስ ማለት እዩ። ስለዚ ኣማስያ እውን ነጊሱ፣ እዚ ክነግስ ከሎ እውን እንድሕር ርኢናዮ ኣብቲ ቀዳማይ ምዕራፍ፣ ኣማስያ ክነግስ ከሎ ወዲ 25 ዓመት ነበረ። ኣብ የሩሳሌም ድማ 27 ዓመት ገዝአ። ስም ኣዲኡ ዮዓዳን ነበረ። ንሳ ኣብ የሩሳሌም እያ። ንሱ ኣብ ቅድሚ እግዚኣብሔር ቅኑዕ ገበረ፣ ግናኸ ብምሉእ ልቡ ኣይኮነን ይብለና። ገርም፣ እዛ ቃልሲ ትገርመኒ ኩሉ ግዜ። እሱ ቅኑዕ ገበረ፣ ግን ካብ ምሉእ ልቡ ኣይኮነን። ይገርም በቃ። እግዚኣብሔር ናይ ውሽጢ እዩ ዝርኢ ኣሕዋተይ። ተሃቐናና ሰናይ ከሎ ግን ክንጽይቕ ንኽእል ኢና፣ ቤት ኣምላኽ ክነፍርስ ንኽእል ኢና። ብዙሕ እዋን ተዛሪበ ኣለኹ ናይ ሃዋርያ ጳውሎስ። እቲ ሃቐኑ ጽቡቕ እዩ። ንኣምላኽ ዝቐንእ ሃቐና እዩ ነይርዎ ሃዋርያ ጳውሎስ ቅድሚ ምድሓኑ፣ ቅድሚ ምስ ጎይታ ምርኻቡ፣ ቅድሚ ናብ ድሕነት ምምጽኡ። ቅንኣት ኣምላኽ ዘለዎ ካብቶም ፈሪሳውያን ፈሪሳውያን ክኸውን ዝደሊ፣ ኩሉ ነገር ክኸውን ዝደሊ፣ ብሕጊ ሲ ኩሉ ዝፈጸምኩ እዩ ዝብል እዩ። ዝገብሮ ዝነበረ ግን ኣብ ልዕሊ ደቂ መዛሙርቲ ጎይታ ተላዒሉ ንኸእስሮም ንኸጥፍኦም ግን ኣዝዩ ይጽዕር ነይሩ። እሱ ዝገብሮ ሰናይ እዩ ዝመስሎ ነይሩ። ተሃቐኑ ኣብ ቅድሚ ኣምላኽ ጽቡቕ እዩ። ስለዚ ሃቐና እዩ ዝርኢ እግዚኣብሔር። እዚ ሰብ እዚ ከዓ ከምኡ እዩ። ተሃቐና ናቱ ኣይኮነን ጽቡቕ። እቲ ተግባሩ እኳ ጽቡቕ ይረአ ተኾነ ግን ሃቐና ናቱ ጽቡቕ ኣይኮነን። ገለ ነገር ክረክብ ካብ ኣምላኽ ዝጽብር እዩ ዝመስለን። ስለዚ እንታይ ዝብሎ ዘሎ? ንሱ ኣብ ቅድሚ እግዚኣብሔር ቅኑዕ ገበረ፣ ግናኸ ብምሉእ ልቡ ኣይኮነን። ሃቐናና ግን ክጥዕ ኣለዎ። እቲ ናትና ድሌት ንገብሮ ሲ ንኣምላኽ ክተሓጉስ ኢልካ፣ ኣነስ ቅኑዕ እየ ኢልካ ክትገብሮ እያ ዝበልጽ። ካብ ክፋእ ከለካ ከም ጽቡቕ መሲልካ፣ ሰናይ ሓላይ መሲልካ ተቐርብ ሲ ካብ ደጋዊ ብውሽጥኻ ነታ ትመስለካ ግበራ። እግዚኣብሔር ክቕንዓካ እዩ። ብቅዱሳን ክዛረበካ እዩ፣ ብቓል ክዛረበካ እዩ። ብኽፋእ ግን ኣይንግበሮ። እንታይ እዮም ዝብሉ ቦታና? ኳሓልቲ መሲሎም ቆርቲ ይብሉ። ከምኡ ክንከውን ኣይግባአናን። እዚ ሰብ እዚ ከምኡ ዓይነት እዩ ዝነበሮ ንጉስ እዩ። ካብ መጀመርያ ክሪኦ ከሎ እግዚኣብሔር ጽቡቕ ገይሩ ግን ከዓ ብምሉእ ልቢ ዘይኮነ። ስለዚ እግዚኣብሔር ከ እንታይ እዩ? ወደይ ልብኻ በል። ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ሓይልኻ ንእግዚኣብሔር ኣምላኽካ ኣፍቅሮ እያ ትብል እታ ቀዳመይቲ ትእዛዝ። ስለዚ እዚ ግን ከምኡ ዘይነበረ ንጉስ እዩ፣ ንጉስ ኣማስያ። ፍቕዲ 8 እንድሕር ርኢና ናይ ኣማስያ፣ እዚኣ ምዕራፍ 25፣ ካልኣይ ዜና መዋዕል እየ ዘለኹ። እንድሕር ወፂአ ካብኡ ነግረኩም እየ። ክትከይድ እንተ ደሊኻ ግና ኪድ፣ ኣብ ውግእ በርትዕ። ግና ኣምላኽ ቅድሚ ጸላእቲ ከውድቐካ እዩ። ከመይሲ ኣምላኽ ንምርዳእ ኮነ ወይ ንምጥፋእ ስልጣን ኣለዎ ይብሎ። ኣብዚ እንታይ እዩ? ሓደ ነገር ክገብር ደልዩ፣ ግን ሓሳብ ኣምላኽ ኣይኮነን። ስለዚ እዚኣ እንዳ እታ ናቱ ካብ መጀመሪኡ፣ እቲ ሓሳቡ ሲ፣ ቆልዓ ክገብር እዩ ዝሓስብ። ግን ካብ ልቡ ኣይኮነን እዩ። ግን እዚኣ እግዚኣብሔር ክሪኣ ከሎ ካብ ልቡ ስለ ዘይኮነ ክሓድጋ እዩ ዝደሊ። ወይ በቲ መልእኽተኛ፣ በቲ ነቢ ዝነበረ እቲ ግዜ እቲ ክዛረቦ ከሎ ሕደግ እዩ ዝብሎ። እዚ ነገር ከም ዘይገብር፣ ናብ እስራኤል ከይዱ ክዋጋእ ከም ዘይብሉ፣ ዝኾነ ነገር ክገብር ከም ዘይብሉ እዩ ይዛረቦ ኣሎ። እሱ ግን ብናቱ ሓሳብ፣ ብናቱ ድሌት ክኸይድ እዩ ዝርኢ። ስለዚ እንታይ ኢልዎ? ክትከይድ እንተ ደሊኻ ግና ኪድ ኢልዎ። ኣብ ውግእ በርትዕ። ግና ኸ ኣምላኽ ኣብ ቅድሚ ጸላእቲ ከውድቐካ እዩ። ከመይሲ ኣምላኽ ንምርዳእ ኮነ ንምጥፋእ ስልጣን ኣለዎ ኢልዎ። ዳንከ። ኣማስያ ኸኣ ነቲ ናይ ኣምላኽ ሰብ በቲ ጭፍራ እስራኤል ዝሃብክዎም 100 ታለንት እንታይ ይገብር በሎ። እቲ ናይ ኣምላኽ ሰብ ድማ ካብኡ ዝበዝሕ እግዚኣብሔር ክህበካ ይኽእል እዩ በለ። ሽዑ ኣማስያ ነቶም ኣብ ኤፍሬም ዝመጹ ጭፍራ ናብ ስፍራኦም ክኸዱ ፈለዮም፣ ግናኸ ቁጥዐኡ ኣብ ይሁዳ ኣዝዩ ተናደደ። ብተናደደ ቁጥዐ ኸኣ ናብ ስፍራኦም ተመለሱ ይብለና። ኣማስያ ድማ ተቢዑ ንህዝቡ ኣውፅአ፣ ኣብ ለሰ ጨው ኮይኑ ከኣ ካብ ደቂ ስዒር 10,000 ወቕዐ። እቶም ደቂ ይሁዳ ከኣ 10,000 ብህይወቶም ሒዞም ናብ ርእሲ ሓንቲ ከውሒ ኣደይቦም፣ ኣብ ርእሲ እታ ከውሒ ድማ ንቁልቁል ደፍእዎም፣ ኩሎም ከኣ ተጨፍለቑ። እቶም ኣማስያ ኣብ ውግእ ምስኡ ከይከዱ ዝሳነቶም ሰባት ጭፍራ ግና ንከተማታት ይሁዳ ካብ ሰማርያ ክሳዕ ቤት ርሖብ ሓደጋ ወዲቕወን እሞ ኣባታትን 3,000 ቀተሉ፣ ብዙሕ ምርኮ እውን ማረኹ። ኣይሰማዕን እንድዩ ኣማስያ ናብ ካልእ ቦታ ምስ ከደ፣ ብድሕሪኡ ነቶም ዝሰናበቶም ሰራዊት ናቱ ዝነበሩ ፍርቆም፣ ንሳቶም ብድሕሪኡ ተሲኦም ኣብቲ ናቱ ግዝኣት ዕንወት ክገብሩ ከለዉ ኢና ንርኢ። ስለዚ ዘይምስማዕ ጌታ የሱስ ተባረከ፣ ተባረኸ። ዘይምስማዕ፣ ዘይምእዛዝ ሓሳብ ኣምላኽ፣ ፍቓድ ኣምላኽ፣ ነቲ ልኡኽ ናይ ኣምላኽ ዘይምእዛዙ ኣብ ቤቱ ብድሕሪኡ ዕንወት ክግበር ከሎ ንርኢ። ስለዚ ውድቀት ናይ ኣማስያ እንድሕር ርኢና፣ ካልኣይ ዜና መዋዕል 14 እንድሕር ርኢና፣ ኮነ ድማ ኣማስያ ንኤዶማውያን ስዒርዎም ክምለስ ከሎ ኣማልኽቲ ደቂ ስዒር ተማልአ። ኣማልኽቲ ክኾኑ ድማ ኣቖሞም። ኣብ ልዕሊኦም ከኣ ሰገደ፣ ዕጣን እውን ዓጠነሎም። ሽዑ ቁጥዐ እግዚኣብሄር ኣብ ኣማስያ ተናደደ እሞ ሓደ ነቢዩ ናብኡ ሰደደ። ንሱ ኸኣ፣ ስለምንታይ ኢኻ ንህዝቦም ካብ ኢድካ ዘየድሓኑ ኣማልኽቲ እዞም ህዝቢ ዝደለኻዮም በሎ። ስለዚ ውድቀት እግዚኣብሔር ናብ የሕሊፉ እንድዩ ዝህቦ ዘሎ፣ ኣይሰምዐን እንድዩ፣ ኣይተኣዘዘን እንድዩ። ስለ ዘይምእዛዙ ምስ ከደ ይገርም እዩ። ኣማልኽቲ ተማሊኡ፣ ጣዖታት፣ ንዓታቶም ከዓ ኣቒምዎም፣ ዕጣን ክዓጥነሎም ጀሚሩ፣ ከምልኾም ጀሚሩ፣ ስርዓት ክገብረሎም ጀሚሩ። እግዚኣብሔር እናተዛረበካ ከሎ ክትዓዪ ከለኻ፣ እግዚኣብሔር እናተዛረበካ ከሎ ክትከይድ ከለኻ ዘምፅኦ ሳዕቤን ኣዝዩ ከቢድ እዩ። ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ፣ ናይ እግዚኣብሔር ድልየት ምስማዕ እቲ ዝበለጸ ነገር እዩ። ንሱ እዩ ኸኣ ዘንብረና። ብለይ ንሱ ናብ ሓደ ነገር ምስ ትኸይድ ንውድቀትን ናብ ዘይተደለየ ጥፍኣትን ኢኻ ትኸይድ። ስለዚ ኣማስያ ክኸይድ ከሎ ኣይሰምዖን እዩ፣ ልኡኽ ልኢኹሉ እዩ፣ ተባሂሉ እዩ፣ ኣይተኣዘዘን እዩ፣ ዘይምእዛዙ ኣዝዩ ዕንወት ኣውሪዱ፣ ንምጥፋኡ፣ ንርእሱ መጥፍኢ ዝኸውን ከኣ ኣማልኽቲ ሒዙ መጽእ ዝገደደ። ንዝክራ ኢና፣ ያዕቆብ ካብ ላባን ናብ ቤቱ ክምለስ ከሎ፣ ራሄል ኣማልኽቲ ናይ ላባን ናይ ኣቦኣ ሒዛ ተመሊሳ። እንታይ ክገብሩላ? ዋላ ሓደ ጣዖታት ክኾኑ። ሕጂ ይገርም። ዋላ መጺኡ ኣማልኽተይ ወሲድካለይ ኢሉ ክፍትሽ ከሎሲ፣ ንሳ ሓቢኣቶም እያ በቃ። ዋላ ኣይሃበቶምን። እዎ፣ ኮፍ ኢላቶም ሓቢኣቶም። ናይ ኣዴታተይ መጺእኒ ኢላ በቃ ከይትፍተሽ ከማን። ይገርም። ዘይጠቕሙ ክንሶም እናፈለጡ ከለዉሲ፣ ኣምላኽ መንበሪና እዩ። ኣምላኽ መንበሪና እዩ፣ ኣሕዋተይ። ኣሜን። ዘይጠቅም ኣይንውሰድ። ምስ ዘይጠቅም ነገር ክንወስድ ክንፍስ፣ ነቲ ዝዓበየ ናይ ኣምላኽ ነገር ኣይንኽሰር። እግዚኣብሔር ኩሉ ዘለዎ ከሎሲ፣ ነዛ ኣብዛ ምድሪ ንረኽባ ገለ ነገር ክንወስድሲ ንዓ ንጥምት። ቆልዓ ይኹን ዝገብር ናይ ቁልዕነት ባህሪ ንግደፎ። ዓብዪ ነገር ኣለዎ እግዚኣብሔር። ብሉጽ ነገር ኣለዎ። ካብ ንሕና ከማን፣ ንስኻትኩም ከማን ሲሉስ ንውሉድኩም ዓሳ ተለሚንኩም ተመን ትህብዎ ኢኹም። ይህብ እዩ ንሱ። ሃሌሉያ። ስለዚ እዚ መጥፊኡ ክኾኑ ነቶም ኣማልኽቲ መጺኦም። ትገርም፣ እታ መልእኽቲ ናይ ኣምላኽ እቲ ነቢ እንታይ ኢልዎ? ንስኻ ስለምንታይ ኢኻ ነዞም ንህዝቦም ካብ ኢድካ ዘየድሓኑ ኣማልኽቲ? ከይዱ ክወሮም ከሎ እኳ ኣየድሓንዎም። ኣማልኽቶም እዮም እኳ ክዋግኡሎም እዮም ዝግባእ ነይሩ፣ ግን ኣየድሓንዎምን። ትንፋስ ዘይብሎም፣ ከድሕኑ ዘይክእሉ፣ ዘይዛረቡ፣ ዋላ ሓደ ነገር ዘይብሎም ሲ ኣምጺእካ ኮፍ ኣቢልካ ኣብ ቅድሜኻ። እንታይ ከም ዝገበርካ? ስለዚ እግዚኣብሄር ካብዚኣ ተቖጢዑ። ስለዚ እታ ውድቀት ናቱ ካብኣ ትጅምር። ስለዚ ከም ኩሉ ግዜ ዝበልኩ ነገስታት ማለት ኣብ ናይ ብሉይ ኪዳን ከም ናይ ሎሚ ግዜ ጓሶት ዘለዉ ፓስተራት ጓሳ ማለት እዩ። ጓሶት እዮም። ነቲ ህዝቢ ናብ ኣምላኽ ክመርሑ፣ ነቲ ህዝቢ ናይ ኣምላኽ ሰባት ክኾኑ፣ ነቲ ህዝቢ ናብ ኣምላኽ ክቐርቡ፣ ስርዓት ክገብሩ፣ ብስርዓት ኣምላኽ ክመላለሱን ዝሸሞም እዩ እግዚኣብሔር። እቲ ንግስነት ሲ ከምዚ ናይ ሎሚ ንግስነት ኣይኮነን፣ ከም ናይ ሎሚ ፕረዚደንታት ኣይኮነን፣ ከም ናይ ሎሚ መራሕቲ ኣይኮነን። ናይ ሎሚ ፖለቲካ ዝበሃል እዩ ዘሎ። ዓለም ከመይ ጌርካ ተመሓድር፣ ከመይ ጌርካ ትዕብልል፣ ከመይ ጌርካ ትገዝእ፣ ከመይ ጌርካ ትስልጥን እዩ። ኣምላኽ ዝደልዮ ነገር፣ ንጉስ ግን፣ ኣምላኽ ዝደልዮ መራሒ ግን መጀመርያ ናይ ኣምላኽ ሰባት ክትከውን፣ ናብኡ ክትጥምት፣ እሱ ንባዕሉ ናብ ኣምላኽ ክጥምት። ረድኤቱስ ካበይ ዝመጸኒ ምስ በለ እስራኤልሲ ካብቲ ሰማይ ምድርን እግዚኣብሔር ዝገበረ እዩ ዝመጸኒ ኢሉ። ሃሌሉያ። ስለዚ ረድኤቱ ካብ ኣምላኽ ክኸውን ዝጽበሲ ረድኤቱ ካብቶም ጣዖታት ተሸኪሙ ዘምጽኦም ጣዖታት ክኸውን ጀሚሩ። ኣማስያ እዚ ጥራይ ኣይኮነን እዩ፣ ብድሕሪኡ እውን ብዙሕ ገይሩ እዩ። እንድሕር ርኢናዮ ቀጺልና፣ ምዕራፍ 25 ፍቕዲ 21፣ ሽዑ ዮኣስ ንጉስ እስራኤል ደየበ እሞ ንሱን ኣማስያ ንጉስ ይሁዳን ኣብታ ናይ ይሁዳ ዘላ ቤት ሸምሽ ገጽ ንገጽ ተረኣዩ። እዚ እውን ካልእ ምስ ንጉስ ናይ እስራኤል ዕርክነት ምሕዝነት ክገብር ጀሚሩ። እስራኤል እዚ ኣማስያ ንጉስ ይሁዳ እዩ። ከምቲ ቀዲመ ዝበልኮ፣ ኩሉ ግዜ ዝበልኮ ወይ ንብዙሕ እዋን ዝረኣናዮ፣ ምድጋም ከይከውን እየ ደይደግምኮ። ነገስታት ወይ ማሕበር እስራኤል ኣብ ክልተ ከም ተኸፈለት ርኢና ኣለና። እቶም ክልተ ዝተኸፈሉ ማሕበር እስራኤልን ይሁዳን እዮም ዝበሃሉ። ስለዚ እዚ ናይ ይሁዳ እንታይ፣ እግዚኣብሔር እንታ ናይ ይሁዳ መንግስቲ እዩ ዝሕሉ። እግዚኣብሔር ንዓ ቅንዕና ክትገብር እዩ ዝደሊ። እታ ናይ እስራኤል ኣዝያ ኣዝያ ዝዓለወት መንግስቲ እያ። ዋላ ደልዩ እውን እግዚኣብሔር ካብኡ ሰናይ ዘኸውፅእ ዝኽእል ኣይነበረን እዩ። ኣዝዮም እናጠፍኡ ዝኸዱ እቶም 10 ነገድ እዮም። እዞም ናይ ይሁዳ ግን ነታ ዘርኢ ክሕልዋ ስለ ዝነበሮ እግዚኣብሔር ነታ ኪዳን እናሓለወ፣ ነታ ኪዳን ናይ ዳዊት እናሓለወ እዩ ዘመላልሳ ዘሎ። ግን ክንሪኦም ከለና እግዚኣብሔር ምሕረት ተገብረን፣ እቲ ምሕረት ኣምላኽ ግን ዘይርእዩን ዘይተዓወቱን ወይ ዘይተጠቀሙሉን ንምሕረት ኣምላኽ ሸለል ዝበሉ ነገስታት እዮም። ድሕሪ ኣማስያ ክመውት ከሎ ኢና ንሪኦ። እዚ ሞት ናቱ እውን፣ ኣማስያ ንጉስ ይሁዳ ወዲ ዮኣስ ድማ ድሕሪ ሞት ዮኣስ ንጉስ እስራኤል ወዲ ኣሓዝያ 15 ዓመት ጸንሐ። ኣብ ዝተረፈ ናይ ኣማስያ ነገር ቀዳማይን ዳሕራይን ካብ ንሱ ኣብ መጽሓፍ ነገስታት ይሁዳ እስራኤልን ተጻሒፉ የሎን። ድሕርታ ኣማስያ ካብ እግዚኣብሔር ዝረሓቐላ ግዜ ኣብ ኢየሩሳሌም መሓላ ተመሓሉ። ንሱ ድማ ናብ ላኪሽ ሃደመ። ደድሕሪኡ ናብ ላኪሽ ልኢኾም ቀተልዎ። ኣብ ኣፍራስ ሰቒሎም ወሰድዎ፣ ኣብ ከተማ ይሁዳ ምስ ኣቦታቱ ቀበርዎ ይብለና። ስለዚ ድሕሪ እታ ኣማስያ ካብ እግዚኣብሔር ዝረሓቐላ፣ እሶም ሰባት እውን ክርሕቕዎ ጀሚሮም፣ ክለዓልዎ እውን ጀሚሮም፣ ክቐተል ከሎ ኢና ንርኢ። ድሕሪኡ ዝነገሰ ንጉስ እንድሕር ርኢና ናይ ይሁዳ ዖዝያ ዝበሃል እዩ። ዖዝያ ሎሚ ንእሽተይ ክትንክፍ እሞኒ እንድሕር መእተዊ ክትኮነና፣ ዖዝያ እንድሕር ኢልና መጽሓፍ ናይ ትንቢት ኢሳያስ ኢና ንኸይድ ማለት እዩ። ዑዝያ ዝነበረሉ ኢሳያስ ዝነበረሉ ግዜ ሓደ እዩ። ወይ ዑዝያ ኣብ ዝነበረሉ ኢሳያስ ዘገልግሎ ዝነበረ ግዜ፣ ዑዝያ ኣዝዩ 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 ዝዓበየ ሰብ እዩ ነይሩ። ኣዝዩ እውን ጽቡቕ ዝገበረ ሰብ እዩ ኣብ መጀመሪኡ። ዑዝያ እግዚኣብሔር ከዕብዮ ከሎ ንሪኦ። ኣዝዩ ዓብዩ፣ ኣዝዩ ፖለቲካዊ ነገር፣ ናይ ፖለቲካ ነገር ዝገበረ፣ ሰራዊት ብሰራዊት ዝሰልጠነ፣ ኣብቲ ምድሪ እውን ሕርሻ ዘማዕበለ ሰብ እዩ። ዲጋታት ዝሰርሐ፣ ሓጽብታት ዝሰርሐ፣ ብዙሕ ነገር ዝገበረ ሰብ እዩ። ናይ ዑዝያ ነገር ግን መወዳእትኡ ኣዝዩ ክፉእ ነገር እዩ። እንድሕር ርኢና ምዕራፍ 26 ካልኣይ ዜና መዋእል ቁጽሪ 1 ከምዚ ይብል፣ ብዘለዉ ህዝቢ ይሁዳ ኸኣ ናብ ዑዝያ፣ ንሱ ወዲ 17 ዓመት ከሎ፣ ወሲዶም ንዕኡ ኣብ ክንዲ ኣቦኡ ኣማስያ ኣንገስዎ ይብለና። ኣብ ክንዲ ኣቦኡ ነግስ ከሎ ኢና ንርኢ። ንሱ ክነግስ ከሎ ኣዝዩ ዓብዪ ኣይኮነን፣ ንእሽተይ እዩ። ወዲ 16 ዓመት መቸም ንእሽተይ እዩ። ኣብዚ ሎሚ ግዜ ወዲ 16 ዓመት ውሉድና ኣሚንና ከማን ኣይንልእኾን ኢና። ግን ምሕረት ኣምላኽ፣ ጸጋ ኣምላኽ ስለ ዘኽእል የኽእሎም ነይሩ። ዑዝያ እንድሕር ርኢናዮ፣ በታ ዑዝያ ዝሞተላ ግዜ ኢሉ ኢሳያስ፣ ካልእ ግዜ ጽቡቕ ጌርና ክንርኢ ኢና። እግዚኣብሔር ኣምላኽ ኣብ መቕደሱ ከሎ ረኣኽዎ ኢሉ። ዘፈናት ልብሱ ኸኣ እቲ መቕደስ መሊእዎ ከሎ ረኣኹ ኢሉ። ሃሌሉያ። ስለዚ ዑዝያ ማለት ንኽብሪ ኣምላኽ ከልኪሉ፣ ዝዓሪዱ ከልኪሉ ዝነበረ ሰብ እዩ። ዑዝያ ኣብ ዘይግብኦ ዝኣተወ ሰብ እዩ። ደሓር ዝኾነ እየ ዝዛረብ ዘለኹ። ዑዝያ ኣብ ዘይግብኦ ብዙሕ ነገር ኣገይሩ እግዚኣብሔር ምስ ኣዕበዮ፣ ሓንቲ ነገር ተሪፋቶ ነይራ፣ ናብታ ቤት መቕደስ ኣትዩ ዕጣን ክዓጥን ጀሚሩ። እቶም ተባዓት ካህናት ነይሮም ሽዑ፣ ኣዝዮም ዝገርሙኒ፣ መጺኦም ዑዝያ እዚኣ ኣይተኽብረካን እያ ኢሎም። ከምኣ እናበልዎ ከሎ ኸኣ ለምጺ መጺኣ ኣብ ግንባሩ ክትወቕዖ ከላ፣ ኣብኡ ኸኣ ለምጻም ኮይኑ በይኑ ይቕመጥ ከም ዝነበረ ይነግረና። ስለዚ እቲ እግዚኣብሔር ኣዕብይዎ ዝነበረ ዑዝያ፣ እግዚኣብሔር ኣብ በይኑ እቲ ዕጾ ገዛ ዓጽይዎ። ይገርም እዩ። ስለዚ ናይ ዑዝያ በዚ ነገር እዚ ከተንብቡ ቀንይኹም፣ ኣብ ዝቕጽል ክንርኢ ኢና። ናይ ኣማስያ ግን ርኢና ኣለና። ኣማስያ ናይ ይሁዳ ንጉስ ነበረ እዩ። ከም ዝመስለኒ ቁሩብ ተዳናጊረ ኣለኹ። መበል ታሽዓይ ንጉስ ናይ ይሁዳ እዩ መስለኒ። እንድሕር ተጋግየ ዝመጽእ ዘሎ ቀዳም ወይ ዝመጽእ ዘሎ ፕሮግራም ናተይ ከዐርያ እታ መበል ክንደይ ምዃኑ። ብድሕሪኡ ዝነገሰ ግን ዖዝያ ኢና ንብል ዘለና። ኢየሱስ ክርስቶስ ጎይታ እዩ። ኣሜን፣ ሃሌሉያ። እስከ ክንጽሊ ኢና። እዚ መልእኽቲ እዚ፣ እዚ ነገስታት እዚኦም ክንርኢ ከለና ንትምህርትና እዩ። ንትምህርትና።